سلام سلام تخاتلتي كميل لكم أنا إجزاوير استمسجن يخون دحناية عمنا لما عنت مدبي ناي حبشة دك أنستيو زفتوه ناي صوت وركب بوزيشن حزلكم مسئل لخو بفلاي أب حبشة أب صوت وركب استرجع معينة ناي صوت وركب بوزيشن كم نتكم يفلتيو أزن تايو تقولن سيتي بتحت دكيسا تودي بلعلو خوينو زغبر ناي صوت وركب بوزيشن عينتيو از بوزيشن بأبزحة فقراتن بأبزحة سب حدارن زمرت إيو كوينو جنا زتدقاق عينت بوزيشن مقبار نتي صوتاو ركبكم مهكي زقبرون بتمساسالون تمساسالي تحقواس ترح نخلوكم زقبرو نقراتيام تايداء أبناي لما عنت مدبي زنقرأكم سلسة ناي بوزيشن عينتات اللو بمعارة نتودن نتاقولن سيتن ناي صوتاو ركب عقبت كأتو زخقلون كمون صوتاو ركبكم مهكي نخيخون زقبرو بلوصات ناي صوتاو ركب بوزيشن كنقرأكم اسكاب ناي مدبي موداتا حابيركم نتصنحو نازي چانل عدشتي زخونكم سبسكرايب بمقبار استفلاليو ناي صوتاو ركب ناي فقر هيوت ناي تعنا انفورميشن ترخبلو چانل سدرا نخدكونو بخبري حاتت از مدب نابزوحات سبات نخباصح لايك بمقبار جمرو فلما كتفلطو زغبا اب حدار هيوت كتنابرون كلكم صوتاو ركب مقبار جدن كم زخونه كتفلطو لكم تايدا نزي صوتاو ركب كتغبرون كلكم نتاغوالن سيتي نمعقاب دق تبعتيو كتغبرو زغبا ነገር كم زلو እዩ بتمساسالون ሓደ ወዲ ተባዕታይ ብጾታው ርክብኩም ሕጉስ ንኽኸውን ደቂ ኣንስትዮ ክትገብርኦ ዝግባእ ብዙሓት ነገራት ኣለው ስለዝኾነ ጾታው ርክብ ዓጋባይን ተናፋቕን ንኽኸውን بمعرة تساتفنت كهلو ኣለዎ ኣባና ኣብ ሓበሻ ናፃን ግልጽን ኮይንካ ብዛዕባ ጾታው ርክብ ኣብ መንጎ ፍቁራትን ኣብ መንጎ ሰብ ሓዳርን ስለዘይውረይ ብሰንኪ ናይ ጾታው ርክብ ዘይምጥዓም ናብ ፍትሕ ዝኣትው ሰብ ሓዳር ውሕዳት ዝበሃሉ ኣይኮኑን ስለዝኾነ ነዚ ጸገም ንምፍታሕ እታ ጓል ኣንስተይቲ ተደልዮ እትወዲ ተባዕታይ እውን ዘደልዮ ነገር ናፃን ግልጽን ኮይንኩም ክትዘራረቡ ክትክእሉ ኣለኩም ካብቶም ጉዳያት ሓደ ክኾን ዘለዎ ድማ እንታይ እዩ ኣየናይ ናይ ጾታው ርክብ ፖዚሽን ዕግበት ከም ዝፈጥረልኩም ምዝርራብ ኣገዳስን ኣድላይን ክኾን ኣለዎ ስለዝኾነ ቀፂለ ዝነግረኩም ሰለስተ ናይ ጾታው ርክብ ፖዚሽን ዓይነታት ኣብ ሓዳር ህይወት ዘለኹምን ኣብ መንጎ ፍቅሪ ዘለኹምን ፍቁራት ተትገብርዎ ወይ ከዓ ተትጥቀምዎ ዝምረጹን እታ ጓል ኣንስተይቲ ካሊእ ወዲ እቲ ወዲ ተባዕታይ እውን ካሊእ ጓል ኣንስተይቲ ንኸይትምነዩ ዝገብርኹም ናይ ፖዚሽን ዓይነታት እዮም ነዚኦም ክንርኢና እቲ ቀዳማይ ንሪኦ ብፍላይ ድማ ናይ ሰውነትኩም ጥንካረ ድኽም ዝበሉ ደቂ ተባዕትዮ ተዝጥቀምሉ እውን ነታ ጓል ኣንስተይቲ ዕግበት ንኽትፈጥሩ ዝሕግዘኩም ፖዚሽን እዩ እዚ እንታይ እዩ እታ ጓል ኣንስተይቲ ብጎና ደቂሳ ሓደ እግራ ጥራሕ ሓፍ ኣቢላ እቲ ወዲ ተባዕታይ እውን ብጎኑ ኮይኑ ዝግበር ናይ ጾታው ርክብ ፖዚሽን ዓይነት እዩ እዚ ፖዚሽን ዝተፈላለዩ ጥቕምታት ይህበኩም እዩ በዚ ፖዚሽን ጾታው ርክብ ኣብ ትፍጽሙሉ እዋን እቲ ዋና ጥቕሙ እንታይ እዩ ክልቲኹም ገጽ ንገጽ እንዳተረኣኣኹም بقولنكم دقيسكم صوتاو ركب كتغبرو كلهم كم دليتكم انداترأاكم انداتحققفكم سونتكم انداتنخخه نختغبرو يحجزكم يو بتمساسال دما اتودي نتا ጓል ኣንስተይቲ እንዳነኻኸ ከናፍራ እንዳሰዓመ አጥዋታ እንዳነኻኸ ውርድ እንዳበለውን ናይታ ጓል ኣንስተይቲ ስምዒት ዘለዓሉ ናይ ብልዕቲ ክፍልታት በጻብዕቱ እንዳነኻኸ ናይ ጾታው ርክብ ዕግበትን ተሐጓስን ንምውሳኽ ዝሕግዘኩም እዩ እቲ ኻሊእ ድማ ናይ ትወዲ መትሎ ብጣዕሚ ናብቲ ናይ ብልዕታ ውሽጢ ንኽኣቱ ዝሕግዘኩም ዓይነት ፖዚሽን እዚ ዋላ እኳ እቲ ወዲ ድኽም ዝበለ ናይ ሰውነት ጥንካረ ሃልዎ በዛ ዓይነት ፖዚሽን ጾታው ርክብ ክትገብሩ ከለኹም ናይ ክልቲኹም ሰውነት ኣብቲ ዓራት ስለ ዝኸውን እዚ ማለት እንታይ እዩ ንስኺ እውን ብጎንኺ ንሱ እውን ብጎኑ ኮይንኩም ናይ ሰውነትኩም ክብደት ኣብቲ ዓራት ስለ ዝኸውን እቲ ወዲ ዝሽከሞ ምንም ዓይነት ናይ ጓል ኣንስተይቲ ሰውነት ስለ ዘየለ ኢነርጂ ሴቭ ክገብር ይኽእል እዩ እቲ ኢነርጂ ሴቭ ዝገበሮ ድማ ንጾታዊ ርክብኩም ብምውዓል ተናፋቕን ኣዕጋባይን ጾታዊ ርክብ ንኽትገብሩ ይሕግዘኩም እዩ እቲ ካልኣይ ንሪኦ ወሳኒ ዝኾነ ፖዚሽን ድማ እታ ጓል ኣንስተይቲ ብሕቆኣ ደቂሳ ክልተ እግራ ኣብቲ ናይቲ ወዲ ማእገር ሰቂላ ዝግበር ናይ ጾታው ርክብ ፖዚሽን እዩ እዚ ፖዚሽን ካብቲ ኣባና ዝተለመደ ብሕቆኣ ደቂሳ እግራ ዘርጊሓ ዝግበር ጾታው ርክብ ሞዲፋይ ዝተገበረ እዩ ኮይኑ ግና እቲ እግራ ኣብ ማእገርካ ኣብ ትገብረሉ እዋን
ንኽልቲኹም ዝለዓለ ዕግበት ናይ ምፍጣር ዓቕሚ ዘለዎ ናይ ፖዚሽን ዓይነት እዩ። እቲ ቀዳማይ ጥቕሚ ናይዚ ፖዚሽን እንታይ እዩ? ብልዕታ ብጣዕሚ ጽብብ ንኽብል ዝገብር እዩ። ምክንያቱ እንታይ እዩ? ሱቕ ኢላ እግራ ዘርጊሓ ኣብ ትድቅሰሉ እዋን ብልዕታ ናይ ምዝርጋሕን ናይ ምግፋሕን ጠባይ ስለ ዘምጽእ እዩ። ኮይኑ ግና ክልተ እግራ ናብ ማእገርካ ኣብ ትሰቕለሉ እዋን ኣብ ብልዕታ ከባቢ ዘለው ጭዋዳታት ስለ ዝእከቡ ብልዕታ ጸቢብ ንክኸውን ይገብር እዩ። ናይቲ ወዲ መትለውን ናይታ ጓል ኣንስተይቲ ሙቐት ንኽስምዖ ብምግባር ልዑል ዝኾነ ዕግበት ንኽልቲኹም ክፈጥር ዝኽእል ናይ ፖዚሽን ዓይነት እዩ። ነታ ጓል ኣንስተይቲ እውን ጂስፓት ንብሎ ናይ ብልዕቲ ክፍሊ ብቐሊሉ ክንካእ ዝገብር ናይ ፖዚሽን ዓይነት እዩ። ስለ ዝኾነ ድማ እዚ ጂስፓት ንብሎ ቦታ ብቐሊሉ ተነኺኤሎ እንተኢልና ቀልጢፋ ናብ ዕግበት ክትበጽሕ ዝሕግዛ ዓይነት ፖዚሽን እዩ ዝኸውን። ሕዚ ዝወፁ ዘለው መጽናዕትታት ከም ዝሕብርዎ ድማ ነዚ ፖዚሽን ተጠቒምኩም ኣብ ውሽጢ 5 ደቂቕ ነታ ጓል ኣንስተይቲ ክልተ ግዜ ንኽትውድእ ወይ ከዓ ንኽተፍስስ ዝገብር ዓይነት ፖዚሽን እዩ ዝብል መጽናዕትታት ይወጸለው እዮም። ስለ ዝኾነ እዚ ፖዚሽን እዚ ብጣዕሚ ወሳኒ ዝኾነ ፖዚሽን እዩ። ንምንታይ እዩ ብጣዕሚ ወሳኒ ዝገብሮ? ንኽልቲኹም ጾታዊ ርክብ ዕግበት ናይ ምፍጣር ዓቕሙ ልዑል ስለ ዝኾነ እዩ። ስለ ዝኾነ ነዚ ፖዚሽን እዚ ኣብ ሓዳር ሂወት ትርከቡን ኣብ ፍቕሪ ሂወት ትርከቡ ካፕላትን ነዚ ፖዚሽን እዚ ንኽትጥቀሙ ክሕብረልኩም ይደሊ። እቲ ሳልሳይ ንሪኦ ወሳኒ ዝኾነ ድማ እታ ጓል ኣንስተይቲ ጉንብስ ኢላ ተንበርኪኻ ኣእዳዋ ንቕድሚት ብምዝርጋሕ ዝግበር ፖዚሽን እዩ፣ ወይ ከዓ ዶጊ ስታይል ኢልና ንጽውዖ ናይ ፖዚሽን ዓይነት እዩ። እዚ ፖዚሽን እዚ ንእሽተይ መትሎ ንዘለዎም ደቂ ተባዕትዮ ዝምረጽ ዓይነት ፖዚሽን እዩ። ብዙሕ ዝበለ ጥቕሚ ይህብ እዩ። ዝህቦ ጥቕሚ ድማ እንታይ እዩ? ብልዕታ ብጣዕሚ ንደገ ንኽወፅእ ስለ ዝገብር ዋላ እኳ ንእሽተይ ምትሎ ይሃልኹም ናይ ብልዕታ ክፍልታት ማለት እውን ጂስፓት ሲስፓት ኢልና ንጽውዖም ናይ ብልዕታ ክፍልታት ብቐሊሉ ንኽትነኽእወን ዝሕግዘኩም ዓይነት ፖዚሽን እዩ። እዘን ቦታታት ወይ ከዓ እዚ ስፓት እዚ እንተተነኺኡ ድማ እታ ጓል ኣንስተይቲ ብቐሊሉ ናብ ዕግበት ንኽትኣቱ ዝሕግዛ እዩ ዝኸውን። ስለ ዝኾነ ነዚ ፖዚሽን እንተተጠቒምኩም ልዑል ዝኾነ ናይ ጾታዊ ርክብ ዕግበት ንኽትፈጥሩለን ዝሕግዘኩም እዩ። ስለ ዝኾነ እዘን 3 ፖዚሽናት ኣብ ሓዳር ሂወት ዘለኹምን ኣብ ፍቕሪ ሂወት ዘለኹም ካፕላትን ክትጥቀሙለን እንዳሓበርኩ ናይ ሎማዓንቲ መደበይ በዚ ኸዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። ይቐኒየለይ።